ምስጋና ዝማሬ ምስጋና ለአምላኬ ጀምሬ ኢየሱስ ስገድ ጨምሬ ግርማን ክብር ኢየሱስ አሎ አብ ዙፋኑ ግርማን ክብር ተኸቢቡ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ንሱ ሓያል ኢየሱስ ይበል ንጸልማት ሰዊካዮ ብብርሃንካ ተኪእኻዮ ነቲ ድንኩር ንኣለኻ የቲ ነቲ ድንኩር ንኣለኻ የቲኸኒ ናብ ሕቕፎኻ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ comes
ጸብቀ እፈልጥ ክንተ ዋፅኣኒ ጥራይ ኩነብ ጎኒ ኣይትፋለየኒ ኣጠቢቕ ክንተ ዋፅኣኒ ዘለኻ ንምንባረይ ኣስተማቒርዮ ሃሌሉያ ኣምላኻሉ ኣብ ዝፋን ግርማን ክብርን ተሰሊሙ ኢየሱስ ኣሎ ኣብ ዝፋን ግርማ ቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ኢየሱስ ይበል ጸልማት ተኪእኻዮ ነቲ ድንኩር ንኣለኻ የቲኸኒ ናብ ሕፉኻ ነቲ ድንኩር ንኣለኻ የቲኸኒ ናብ ሕፉኻ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ፕሮግራምና ክንጅመር ኢና ብሽም ኢየሱስ ክንጅመር ኢና ፕሮግራም ስለዛ መዓልቲ እዚኣ እግዚአብሔር ካብ ድቃስና ተስዩ ናብዚ ናብ ቦቱ ናብ ማሕበሩ ክመፅእ ዝገበረና እግዚአብሔር እሞ ጥራ ዘይጠፋና ብፀኩ ስለዚ ነመስክነካ ለና ስክንበሎ እግዚአብሔር ነመስክነካ ለና
تسينا نبها بتسينا لنا تسينا زيابير والحنت نجر كي قات أمنا نبها نقرب لنا سلسي كله خبر مسكنا نملخنا خيهم يردنا زويرنا نوز بوتان متسو خلنا ميكينا نتبعت ويدما ميكينا نتعيت تكون إننا نحسب نخلينا جناتي يكونن إخزيابير رازي تفاناس تأكل إخزيابير سلازوخوني እግዚአብሔር ነመስኩን ነው ስለ ሁሉ ወዕለቱ ስለ ሁሉ ምክብኻቡ ስለ ሁሉ ፍቅሩ ስለ ሁሉ ሕያውነቱ Ayan ay wuludiyo. Ayan ay aboy wuludu. Napsagam ng ganda kada sa ito zuriyo. Walad ko akong mukhap konos. እግዚአብሔር da la'liyam ko ikonan. ስለዚህ ነመስኩን ነው ነፍሴን አምላክ አመስግንዮ ገበረንኪ አትረስእዮ ሰናዩ ሰናይ ሰናይ በሓቂ እሙን ኣምላኽዩ ትዘፍቀረኪ ነፍሰይን ኣምላኽ ኣመስግንዮ ዝገበረልኪ ኣይትረስዕዮ ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ ትዘፍቀረኪ ነፍሰይ ንኣምላኽ ኣመስግንዮ ዝገበረልኪ ኣይትረስዕዮ ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ ትዘፍቀረኪ አሜን ሃሌሉያ Amen.
ሰናይ ብሓቂ ንሙስ ኣምላኽ እዩ ኢየሱስ ይሓልፍ ኣሎ መሰማዕኩም ንኽፍውሰኒ ዓዊለ ጨደርኩም ሰባት ተንስኦም ክገርሑኒ ንኸይፍወስ ዝቕበል ክብሉኒ ጽውዕካ ኢየሱስ ናዝራዊ ፈዊስካኒ ዓይነይ ክርኢ ከም ሰብ ዘይኮነ ትባሪኻ ኣምላኽ ምንጋፈይ ከመስግነካ ባሪኻ ሃሌሉያ ምንጋፈይ ከመስግነካ ሃሌሉያ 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 ክብርና አምላኽ ይኹን ሃሌሉያ ኦ መንፈስ ቅዱስ ተንክፈና ኦ መንፈስ ቅዱስ ስራካ ስራ መንፈስ ቅዱስ ከምቶም ንሐዋርያት ብሃንደበት ዝመጻኻ እግዚአብሔር ኣብዚ ቦታ እውን ብሃንደበት ክትመጽእ እሞ ነገር ክትልወጥ ብሽም ኢየሱስ ሃሌሉያ ሃሌሉያ እግዚአብሔር አምነካ ኢና ነገራት ከም ትልወጥ ሃሌሉያ ኢየሱስ እግዚአብሔር ፍቅሪ እዩ እግዚአብሔር ፍቅሪ እዩ እግዚአብሔር አምላኽ በቲ ሓደ ወዱ ዝኣመነ ኩሉ ናብ ዘላለም ህይወት ክረክብ እምበር ንኸይጠፍእ ንወዲ በጃ ክሳብ ዝህብ ክሳዕ ክንዲ ዝናዓለም ኣፍቀራ አምላኽ ነዚ ዓለም ሃሌሉያ ንዓና ንኽንድሕን እምበር ንዓና ናብ ሲኦል ንኽንኣቱ ይኮነን ዝመጽእ ነዚ ፍቅሪ እዚ ዝዳረውኮ መን ኣሎ ስለዚ እግዚአብሔር ፍቅሪ ኢኻ እግዚአብሔር ምሕረት ኢኻ እግዚአብሔር ሩሕሩሕ ኢኻ እግዚአብሔር ኩሉ ነገር ኢኻ ሃሌሉያ በቃ ዘይትምርመር ኣምላኽ ከምኡ ኢኻ በቃ ወላቲ ፍቅሪ ዝበሃል ዚ ክንምርምሮ ይንኽእል ኢና ናይ እግዚአብሔር ስለዚ ፍቅሪ ኢኻ እግዚአብሔር ልዋህ ኢኻ እግዚአብሔር ምሕረተኛ ኢኻ እንዳበልና ክንዘምር ኢና አምላኽ ምሕረት ንስኻ ምዃንካ ነዚ ፈሊጠ የምልኸካ አምላኽ ፍቅሪ ንስኻ ምዃንካ ነዚ ፈሊጠ የምልኸካ እንዳበልና ክንዘምር ኢና ሃሌሉያ
نسخة مواكا يملخك أملاك فقري نسخة مواكا نزيد بليتا أملخك أملاك فقري نسخة مواكا نزيد بليتا أملخك فقري أملاك فقري نسخة مواكا نزيد بليتا أملخك يسوع بغريقة يسوع بغريقة يسوع محريقة يسوع محريقة يسوع روح روحيقة يسوع روح روحيقة أملاك محرز نسخة مهانكا هاللويا أملاك محرز نسخة مهانكا نزيد بليتا أملخك أملاك محرز نسخة مهانكا نزيد بليتا أملخك يسوع بغريقة يسوع بغريقة يسوع محريقة يسوع محريقة يسوع روح روحيقة يسوع روح روحيقة يسوع بغريقة يسوع بغريقة يسوع محريقة يسوع محريقة يسوع روح روحيقة يسوع روح روحيقة يو كم زهما محرات تقبلو يو كم زهما تقام تبسحلو يتسد يمسك مسعي نأملخو يتسد يزمر مسعي نأملخو يتسد يقدس مسعي نأملخو يتسد يودس مسعي نأملخو يتسد يزمر مسعي نأملخو يسوع بغريقة يسوع محريقة يسوع محريقة يسوع محريقة يسوع روح رقيقة يسوع روح رقيقة
ተፈጥረ ዝፈላይካያ ብፀጋኻ ፈሊኻ ምስጋናኻ ስለቆምካያ መን ኮይነይ ቤተይ ከንታያ ተገርምኻ ሃሌሉያ ኢየሱስ ሰራኻያ መን ኮይነይ ቤተይ ከንታያ ሃሌሉያ ኢየሱስ ሰራኻያ ኢየሱስ በሪኻ ኢየሱስ በሪኻ ኢየሱስ መሓሪኻ ኢየሱስ መሓሪኻ ኢየሱስ ርኅሩይኻ ኢየሱስ ርኅሩይኻ
ኢየሱስ ሕያው ኢኻ ኢየሱስ ሕያው ኢኻ رزينوني عبلبي عبدر انبزام نسيتوني مجلتي تفغري سيب الليك وقلت ززاري كجمر كقلت كفتن عطيو زني زي زارن بزمهار كاني وانقواقنا بمزموري يسوس يسوس مبريك السلكا كجمر كقلت كفتن عطيو زني زي زارن بزمهار كاني وانقواقنا بمزمور يسوس يسوس فضليك السلكا كجمر كقلت كفتن عطيو زني زي زارن بزمهار كاني وانقواقنا بمزمور يسوس يسوس فضليك السلكا فغر خاص بس يسوسي رزينوني عبلبي عبدر سلام وليحاتي انبزام نسيتوني مجلتي تفغري زي بالليك وقلت ززاري كجمر كقلت كفتن عطيو زني زي زارن بزمهار كاني وانقواقنا بالمزمور يسوس يسوس فضليك السلكا كجمر كقلت كفتن عطيو زني زي زارن بزمهار كاني وانقواقنا بمزمور يسوس يسوس فضليك السلكا كذا فغري زندلو ቋንቋ ሕላለይ ዝቀየሩ ኢየሱስ ኢየሱስ ክብል በበሩ ፍቕረይ ክተሓፍር ስሙ ካብ ምጽዋዕ ኣይኩርን ፍቕርኻ رزينوني عبلبي
عبداً سأعبري آتي انبزام سيتوني مجدتي تخلقها زي بالله ضمام تسعر كجمر كقلت كفتن عبيو زلف زني زي سعر بزمهار كعني وانقواقنا بمزمور يسوس يسوس بغري كنتنكا كجمر كقلت كفتن عبيو زلف زني زي سعر بزمهار كعني وانقواقنا بمزمور يسوس يسوس بغريك السجع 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 بمزمور يسوس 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 بمزمور يسوس يسوس بغريك السمكة بمزمور يسوس يسوس بغريك السمكة بمزمور يسوس يسوس بغريك السمكة بمزمور يسوس يسوس بغريك الملحة بمزمور يسوس يسوس بغريك الملحة بمزمور يسوس يسوس بغريك مسكن العالم من العالم مسكنة مسنود العالم من العالم مسكنة سوالم
ሃሌሉያ ምስትንሱ ዝገበረልና ትንህቦ ምስጋና ሲወሕድ እግዚአብሔር ይባረክ ሃሌሉያ ኩሉ ዝኾነልና ጌታ ሃሌሉያ ነመስግነካ ምስጋና ነብዝሕ ንዓኻ እግዚአብሔር ኣታ ብመሃሌት እስራኤል ትነብር ምስጋና ይንዓኻ እዩ ሃሌሉያ ንስኻ ብቑዕ ኢኻ ክትመስገን ሃሌሉያ የናን እግዚአብሔር በመዝሙር ጌርና ልዕል ከነብሎ ኢና አሜን እግዚአብሔር ምሳና እዩ ሃሌሉያ እግዚአብሔር ኣብ ውሽጥና እግዚአብሔር ይባረክ ካብቲ ኣብ ከባቢና ዘሎ ምሳና ዘሎ ይዓቢ እግዚአብሔር ይመስገን እቲ ኣባና ዘሎ ሓያል እግዚአብሔር ይመስገን ካብቲ ንሪኦ ካብቲ ንሰምዖ ካብቲ ዘሎ ኩነታት ኩሉ ምሳና ዘሎ ይብርትዕ እግዚአብሔር ስሙ ከተዋጋኢ እግዚአብሔር ይባረክ ኩሉ ዝኽእል ጓሳ ጽድቁ በቃ ሽሙ ኩሉ ዝኾነ ሃሌሉያ ናይ ይሁዳ አንበሳ ኢየሱስ ምሳና እግዚአብሔር ይባረክ ሃሌሉያ ለዝኾም እንዳበልና ኃይል ኸአልነትካ ንዝበርሃሉ ከመስግን እንተ ዘይኮኑስ ከማረር ጊዜ ይብሉን እንዳበልና እግዚአብሔር በመዝሙር ላይ ከነብሎና እግዚአብሔር ይባረክ ሃሌሉያ ኢየሱስ say ሃሌሉያ وشتو زبر حلو كمسكن تزي كوينو كمارر كيسي بلون سلطة كنسحا بزي آي تدمتن ويتايها كل كيسي خطوتس يسبوا وعيها حيلها على نتكا أوشتو زبر حلو كمسكن تزي كوينو كمارر كيسي بلون سلطة كنسحا بزي آي تقمتن ويتايها كل كيسي خط مسكن يسس بقوريها مسكانا يقبعك مسكانا يقبعك يمو كل كيسي كتمسكنا بسخونة كيسي بقرعيك እግዚአብሔር ይግብአካ ይሞ كل كيسي كتمسكنا بسخونة كيسي بقرعيك እግዚአብሔር
يقبأك عيمو كل كيسي كتمسكنا بسخونة كيسي بقوعي خاك سابير يقبأك عيمو كل كيسي كتمسكنا بسخونة كيسي بقوعي خاك سابير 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 بمسكنا إخا تخبر بمسكنا صلاة سعر بمسكنا إخا تحكوس بمسكنا عردي فرس بمسكنا إخا تخبر بمسكنا صلاة سعر بمسكنا إخا تحكوس بمسكنا عردي فرس بمسكنا إخا تخبر بمسكنا صلاة سعر بمسكنا إخا تحكوس عردي فرس هاليلويا أملخ نزأمنو عسبيه بوميو عسبيه بوميو أبونا أبرهاوين نزم سكريو نزم سكريو نخال النتملخ كي ترتري زتوا بقال تسفى نسكري مسواتي مسكانا فتقم كيف كوري أملخ نزأمنو عسبيه بوميو عسبيه بوميو أبونا أبرهاوين نزم سكريو نزم سكريو نخال النتملخ كي ترتري زتوا بقال تسفى نسكري مسواتي مسكانا بتصم كيف كوري سلازي مسكانا يقبئك مسكانا يقبئك مسكانا يقبئك مسكانا يقبئك يقبئك يمو كل كيسي كتمسكنا بسخونة كيسي بقوعي خاك تعبير يقبئك يمو كل كيسي كتمسكنا بسخونة كيسي بقوعي خاك تعبير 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 بمسكانا يخا تخبر بمسكانا صلاة سعر بمسكانا يخا تحكوس بمسكانا عردي فرس بمسكانا يخا تخبر بمسكانا يخا تحكوس بمسكانا صلاة سعر بمسكانا عردي فرس بمسكانا يخا تخبر بمسكانا صلاة سعر بمسكانا يخا تحكوس بمسكانا يخا تخبر هاليلويا ጳውሎስ ብሲላስ ኮይኑ ኩነታት ከይረአዩ ኩነታት ከይረአዩ መቃውሖም ረሲዖም ንዓኻ ክቃነዩ ንዓኻ ክቃነዩ ክብርኻ ብሂወቶም ምስ ተገልፀ መሰረት ቤት ማሰርቲ ተናወፀ መዝሙር ምስጋና ካብ ኣፎም ምስ ወፀ ጳውሎስ ምስ ሲላስ ኮይኖም ኩነታት ከይረአዩ ኩነታት ከይረአዩ መቃውሖም ረሲዖም ንዓኻ ክቃነዩ ንዓኻ ክቃነዩ ክብርኻ ኣብ ሂወቶም ምስ ተገልፀ መሰረት ቤት ማሰርቲ ተናወፀ መዝሙር ምስጋና ካብ ኣፎም ዝወፅእ ስለዚ ንሕናኻ ምስጋና ይግብኣካ ምስጋና ይግብኣካ እሰይ ምስጋና ይግብኣካ ይግብኣካ ምስጋና
مسكانا يقبعك يقبعك يمو كل كيسي كتمسكنا بسخونة كيسي بغرعيك እግዚአብሔር يقبعك يمو كل كيسي كتمسكنا بسخونة كيسي بغرعيك እግዚአብሔር يقبعك يمو كل كيسي كتمسكنا بسخونة كيسي بغرعيك እግዚአብሔር يقبعك يمو كل كيسي كتمسكنا بسخونة كيسي بغرعيك እግዚአብሔር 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 بمسكانا إخا تخبر بمسكانا خلاي سعاد بمسكانا إخا تحكوس بمسكانا عردي يفرس بمسكانا إخا تخبر بمسكانا خلاي سعاد بمسكانا إخا تحكوس بمسكانا عردي يفرس هاليلويا مسكانا يقبعك مسكانا يقبعك يقبعك مسكانا يقبعك يقبعك مسكانا يقبعك مسكانا يقبعك مسكانا يقبعك مسكانا يقبعك مسكانا يقبعك إلتا يقبعك إلتا يقبعك إلتا يقبعك يقبعك شبشبة شبشبة يقبعك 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 شبشبة يقبعك مسكانا مسكانا يقبعك مسكانا يقبعك مسكانا يقبعك مسكانا يقبعك إلتا يقبعك إلتا يقبعك إلتا يقبعك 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 هاليلويا هاليلويا እኔ አመሰግንሃለሁ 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 እናመሰግንሃለን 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 እኔ አመሰግንሃለሁ እኔ አመሰግንሃለሁ እኔ አመሰግንሃለሁ እኔ አመሰግንሃለሁ እናመሰግንሃለን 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 እኔ አመሰግንሃለሁ እኔ አመሰግንሃለሁ እኔ አመሰግንሃለሁ
مسكنا مسكنا ملكام لو زماري مسكنا زماري سوالي لاملاكي التاس قاعد التاس يسوع سجدت جمر مسكنا مسكنا ملكام لو زماري مسكنا ملكام لو زماري لاملاكي إلتا جمري يسوع سجدت جمر يا مسكنا يا مسكنا يا مسكنا أبلبو زبر هلو أبلبو زبر هلو كبرنا أملاخ يخون قويتانا مسكنا نسكي كبرنا أخا يخون نبلو منفسنا نمسكنا ونجزي بير منفسا ما أخلنا له كبرنا أملاخ يخون جابير أملاخنا نمسكنك اشتنا يفسسالو ناخاك جابير برخلنا أخا يخون مسكنا يقبعك بهوة تنبرنا زلخا قويتا تمسكن سلبرغت كان تسقخان محرت كان نمسكنك بزن قوزي زيابير ما أكلنا تحلف سلز فتخا مسقانا مسواتنا سلز تقبل كايو ويتالهم معلتي ويتال ما أكلنا تمت زينا كان ما أكلنا تركب منفس قدس وشتنا تحلف قدس سنة تتصنعنا عنا ويتا وشتنا تملؤ تعقبنا به الله ونتكا سلز فتخا ويتا نخبرك كالونا نخبرك كاغويتا كبر كلنا أخا يخون سوات مسقانا نقرب لك قال مسوات يبلنان نبلعين محرار نقول نقال مسواتي نسخايت دليون يقع مسوات أملاخسي كت منفسيو سبور لبيو مسقانايو تبعيل تصحيفكم زلو وجزيا بهير زنا أنا سلزقون لنا مسقانا نقرب لك جزيا بهير منفس قدوس لبنا سلز حلف كايو موز مسواتي خوينو مسقانانا جابير أبقى قرب جابير سلزردا كنا كبر كلنا خان بكالنا قويسا تمسكن كل خمزة لو خلو تمسكن جابير تمسكن مسكنا يقبعك تبارك لكل أملاك مسكن سلزرف دزي سانا سلزر لها تمسكن قويسا
እጅውን ተሪፉ ዘሎ ግዜ ብምልኣት ኣብ ማእከልና ተረኺብካ ስራሕካ ክትሰርሕ ብቓልካ ክትዛረበና መሊስካ ጎይታ ክትባርኸና ኣበላውነትካ ክትእትወና እግዚኣብሔር ካብ ምውፃእና እግዚኣብሔር ክበዝሕ ክዓዝዝ ተባሪኽና ክንወፅእ ካብዚ ቦታ እዚ ተፈዊስና ክንወፅእ ጎይታ ክትረድአና ኣርዑትና ኩሉ ካብ ክሳድና ተሰቢሩ እግዚኣብሔር ሸኽሚ ዝኾነና ኩሉ ተራጊፉ ወእግዚኣብሔር ካብ ምልኣት ህላውነትካ ተሓጒስናን ዓጊብናን መሊእናን ክንወፅእ ጎይታ ካባኻ ክኾነልና ጎይታ ንኣኻ ግዜናን ኩሉ ኩነታትና ኣሕሊፍና ንበካ ጎይታ ዕሽርናን ሞባእናን ከዓ ናባኻ ንምፅእ ኣለና እግዚኣብሔር ከም ምዑዝ መስዋእቲ ጌርካ ተቐበሎ ኩሉ ክብሪ ንስምካ ይኹን ምሳና ስለ ዘለኻ ተመስገን ሽም ኢየሱስ ኣሜን ክብርን ኣምላኽ ይኹን እግዚአብሔር ይባረክ ሽርናን ሞባናን ናመጻና ክንህቢና እሞ ሓደ ሓደ መተን ባህታ ምስ በልና ናብ ቃል እግዚአብሔር ኣምላኽ እንከይዲና ክብርና ኣምላኽ ይኹን ምጽእ እናበልና ሽርናን ሞባናን ናሃብ ሃሌሉያ ክብርን ጎይታ እግዚአብሔር ይመስገን መተን ባህታታት ቅድም ባለይ ንመጀመሪያ ጊዜ ዝመጻኹም ተላኹም ሰላም ክብለኩም ይደለ ሰላም ክንብለኩም ንፈቱ ሓብትና ዮርዲ ኣብ ማእከልና ኣላ ክብርና ኣምላኽ ይኹን ቋድሓን መጻኪ ዮርዲ እግዚአብሔር መንፈስ ቅዱስ ምስቲ ቤተሰብ ኮይኑ ናይ ልቢ ምጽንናዕ ይገብራሎ ክብርና ኣምላኽ ይኹን ዘጸናንዕ ህይወት ዝፍውስ ልቢ ዝፍውስ እግዚአብሔር ጥራሕ እዩ ንሕዋትና ከምሳታትን ኣሎ ጎይታ ክብርና ኣምላኽ ይኹን ማእከልና መርካባ ሕጉሳት ኢና ገጻብ ምርኣይና ክብርን እግዚአብሔር ካልእ ንመጀመርያ ጊዜ ዝመጸት ተሎ መጀመርያ ዘይረኣኽዎ ተሎ ድሕሪት ዘለኹም ዘይረኣኽኩም ኩላህናቶም ዘለና ኢና ዘለና ክብርና ኣምላኽ ኣብ ዝሓለፈ ንሓደ 10 መዓልቲ ኣቢሉ ናይ ሰብ ሓዳር ኣገልግሎት ቀኒና ክብርና ኣምላኽ ይኹን እቲ ዝነበረ ኣገልግሎት ግሩም ዝኾነ ኣገልግሎት እቲ ትምህርቲ ብሱል ትምህርቲ እንደገና ድማ ናይ ሕቶን መልስን ናይ ዲስካሽን ግዜ ነይርዎ ኣዝዩ ውፅኢታዊ እዩ ነይሩ ክብል ይደፍር ብዙሓት ከም ተባረኹ ከዓ ኣኣምነ ብዙሓት መፍትሕን መልስን ከም ዝረኸቡ እግዚአብሔር ከም ተጠቐመሉ እቲ ትምህርቲ ያምኔ እንዳሓውና ፍረዝጊ ሲሂን ገብረኣብ ትዕበ ጆን ፋኑስ እንዳባባተካ ሳባ ብሱል ዝኾነ ትምህርቲ ተዓጢቕኩም ኣቕሪብኩም ኮሪዕና ኢና እግዚአብሔር ይመስገን እግዚአብሔር ኣብዚሑን ኣዕዚዙን ይባረኽኩም ንብዙሓት ከዓ ገና በረኸት ክትኮኑ ኢኹም እግዚአብሔር ኣብ ሕቡእ ሰሪሑ ሓደ መዓልቲ የውፃእካ እዩ ንብዙሕ ይገብረካ እሞ ኣብዛ ቤተ ክርስቲያን እዚኣ እግዚአብሔር ሰሪሕኩም ኣዳልይኩም ከም ዘሎ ይርኢ ኣለኹ ክብርና ኣምላኽ ይኹን ንመድሃኒ ዓለም ቤተ ክርስቲያን ዘይኮንኩም ንኹላ ነታ ናይ ኤርትራ ቤተ ክርስቲያን በረኸትና ከም እትኾኑ ይኣምን ገና ነዊሕ ጉዕዞ ከም ዘለኩም ይርኢ ኣለኹ ብዙሕ በረኸት ከዓ ክትኮኑና ኢኹም እግዚአብሔር ይባርኽኩም ዝመጽእ ዘሎ ሰሙን ዕለት 11ን 12ን ናይ ጋራጅ ሴል እንገብረሉ ግዜ ከም ዝኾነ ከይንርስዕ ጋራጅ ሴል ኣይንገብርን ኢና ብምኽንያት ኮሮና ቫይረስ
ነዛ ዓመት እዚኣ ክንሓልፎ ወሲና ኣለና ኣብታ ትምፅእ እግዚኣብሔር ተፈቐዶ ጋራጅ ሴል ክንገብር ኢና ግና ህያባትና እቲ ንምሕጋዝ ድኻታት እንገብሮ ከምታ ቀዲምና ዝሓለፈ ግዜ ዝበልናዮ እቲ ህያባትኩም መንፈስ ቅዱስ ኣብ ልብኹም ከም ዘተሓሳሰበኩም መፂኹም ንድኻታት ዝኸውን እትቡ ሓደራ ይብል ዕለት 11 ካብ ሰዓት 9 ጀሚርና ቅድሚውን ካብ ሰዓት 8 ንርከብ ዲና ኣስቴር ካብ ሰዓት 8 AM ጀሚሩ ክሳዕ ምሸት ሰዓት 6 ሰዓት 7 ኢቭኒንግ ኣለዋ ኣብ ዝኾናይን ክፀንሓይን ተናሕዋትና ክቕበላና ዕለት 12 ቀዳም ድማ ከምኡ ካብ ንግዋት ሒዘን ክሳዕ ምሸት ክህልዋየን ናይ ምሸት ዕለት 12 ናይ ኣገልግልቲ ዓመታዊ ኣኼባ ኣለና ከይንርስዕ ኣው ተራኺብና ትምህርቲ ክህልወና እዩ ወርክሾፕ ክህልወና እዩ ኦፕን ፓናል ዲስካሽን ከዓ ክንገብር ኢና ከመይ ኣለና ኢልና ክንዛተ ኢና ማለት እዩ ክብርና ኣምላኽ ይኹን ስለዚ ከይትርስዕዎ ጁን 25 and 26 ድማ ዕለት 25 26 annual women's retreat ኣሎ ናይ ሓትና ዓመት ዝገብርኦ ከምዚ ዓርቢ ምሸት ከይደን ዓዲረን ቀዳም ምሸት ዝምለሳሉ ናይ ጸሎትን ናይ ትምህርትን ናይ ምትህንናፅን ግዜ ዓመት ዝገብርሉ ዕለት 25 ጁን ዕለት 26 ኣብዚ ወርሒ እዚ ምዃኑ ክንሕዞ ይደሊ ኣብ ጁላይ 25 ከዓ ፒክኒክ ክህልወናዮ ሰንበት ኣገልግሎትና ኣብ ደገ ኢና ክንገብሮ ዝተረፈ ኩሉ ኣብ ድሕሪት ኣሎ ወረቐት ካላንደር ተጻሕፈ ዘይብልኩም ካብኡ ክትወስዱ ትኽእሉ ኢኹም ትዝቐለለ ከይጠፍኣካ ወረቐት ተሲኢልካዮ ኩሉ ግዜ ኣብ ቴሌፎንካ ስለ ዝኸውን እንታይ ኣሎ ፕሮግራም ምስቲ ዘሎ ናይ ስራሕ ኩነታትኩም ናይ ቤተሰብ ኩነታትኩም ናይ ቬኬሽን ኩነታትኩም ኩሉ ኣወሃሂድኩም ኣብቲ ፕሮግራም ምእንቲ ክትሳተፉ እቲ ካለንደር ኣብ ድሕሪት ዘሎ ሓዝዎ ይኹም ክብርን እግዚኣብሔር ይኹን ክብርን ኣምላኽ ይኹን ነቲ ብጥቓኹም ዘሎ ኣብ ቤት እግዚኣብሔር ንኣኻ ብምርኣይ ሎሚ ተሓጒሰ ኣለኹ ናይ ብልብኹም ኣብ ቤት እግዚኣብሔር ንኣኻ ብምርኣይ ሎሚ ተሓጒሰ ኣለኹ ክብርን ኣምላኽ ይኹን ገጽ ሰብ ክንደይ ከም ዘሐጉሰካ እግዚኣብሔር ሪሌሽናል ጌር እዩ ፈፂሩና ንሰብሲ ሰብ ኣድልዮ እዩ ዝሓለፈ ንሓንቲ ሰበይቲ ክሕግዛ ኢለ ኸይደሲ ሓደ ሰብኣይ ምስ ሰብ ዘይቀርብ ኣብቲ ኮምፕሌክስ ኣፓርትመንትስ ሞይቱ ምስ ሞተ ህላውነቱን ሞቱን ዝፈልጥ የለን 4-5 መዓልቲ ኣብኡ ቀኒዩ ጨንዩ ስለዚ እታ ኮይኑ እንዳጠፍዩ ተባሂሉ ድሕሪ ክንደይ እዩ ተረኺቡ ካብ ሰብ ምፍላይ ሕማቕ እዩ ሰብ የድልየና ምዃኑስ ኩሉ ግዜ ኣይንረስዕ ሰብ ክቡር እዩ ርክብ ንደሊ ኢና ፈውሲ እዩ ሰብ ንሰብሲ ፈውሲ እዩ ክንራኸብ ናይ ግድን ከድልየና እዩ እዚ ምስተዓፅወ በዚ ኮሮና ቫይረስ ምስተዓፅወሲ ብቴሌፎን ብገለብ ሰብ ኣይንረክብን ኢና እዚ ዙም ምስ መፀ ናይ ሰባት ገጽ በቲ ዙም ክሪኦ ምስ ጀመርኩስ ልበይሲ እንታይ ክብለኩም እሞ ዝተሓጎሱ ሓጎስ በቃ ብምስራዕኹም ልበይሲ ፍስስ ብል ነይሩ እግዚኣብሔር ከመይ እዩ ፈጢርና ሰብሲ የድልየና እዩ ሰብሲ ገጹ ክትሪኦስ ክንደይ ደስ ይብለካ ኢላ ሓሲበ ማለት እዩ እግዚኣብሔር ይባረኽ ንሕና ከዓ ፍቕሪ ኣምላኽ ብክርስቶስ ኣብ ልብና ስለ ዝፈሰሰ እታ ፍቕሪ ከዓ ኣይተሕፍርን እያ እታ ፍቕሪ ኣምላኽ ኣብ ልብና ዝፈሰሰ ንደገ ክወፅእ ከሎስ ንመን ኢና ነፍቅር ተልና ንሰብ ንኻልእ ኣይኮነን ንሰብ ነቲ ብጥቓና ዘሎ ሰብ ነቲ ምሳና ዘሎ ሰብ ኣብ ቤትና ዘሎ ሰብ ኣብ ቤተ ክርስቲያን ንረኽቦ ሰብ ንዑ ኢና እነፍቅሮ ማለት እዩ ክብርና ኣምላኽ ይኹን ስለዚ እቶም ዘይመጻእኩም ብመስመር ትካፈሉ ዘለኹም ክትመፁ ገጽኩም ክንርኢ ህይወትኩም ክንርኢ ብኣካል ክንርእየኩም ንደሊ ኣለና ብጣዕሚ ኢና እናፍቐኩም ክትመፁ ከዓ ንፅበየኩም እግዚኣብሔር እታ ናይ ፀልማት ግዜ ኣስጊሩና እዩ ኣሚንና ኣለና ኣስጊሩና እዩ ኣምላኽ ጸሎትና ሰሚዑ ኣስጊሩና ብሓፂር ግዜ ኣስጊሩና እዩ 3-4-5 ዓመት ክኸውን ይኽእል ነይሩ እግዚኣብሔር ግን ኣብ ሓንቲ ዓመት ወዲኡ ኣስጊሩና ኣሎ እሞ ክብሪ ንስሙ ይኹን ነቶም ነዚ ነገር እዚ ፍልጠት ዝሃበ እግዚኣብሔር ነቶም መድሃኒት ክረኽቡ እግዚኣብሔር ምስትውዓል ዝሃቦም እግዚኣብሔር ይባርኮም ነቶም ኣብ ናይ ሕክምና ቦታ ኮይኖም ንሕሙማት ዝኣልዩ ዘገልግሉ እግዚአብሔር ይባርኩም ውህበትና ምዃኖም ኣይንረስዕ ብዝሓለፈ ግዜ ነጊረኩም ነይረትና ኣምላኽ ህያብ ኣብ ክልተ ዝኽፈል ኮመን ግሬስ ዝበሃል ኣሎ ስፔሻል ግሬስ
ኣብቲ ኮመን ግሬስ እዮም እቶም ሳይንቲስትን እቶም ዶክተራትን ዝቕመፁ ማለት እዩ ከምዚ ፀሓይ ሲ እግዚኣብሔር ሂብና እግዚኣብሔር ፀሓይ ንፋስ ሂብና ነተንፍሶ እናስ እናተንፈስናስ ዋጋ ይንኸፍለሉ እንተዘኸፍሉና እኳ ክንደይ ምኾነ በቃ ኩላና ሞትና ነርና ዘይንኸፍለሉ ኮመን ግሬስ እግዚኣብሔር ብፀጉኡ ዝናም ይበና እግዚአብሔር በግዚኡ ሁሉ ይበና እቲ ህያባትናስ ንአምላክ ከም ዝሃበና ፈሊጥና ከነመስግን ኣለና ስፔሻል ግሬስ ፍሉይ ጸጋ ዝበሃል ከዓ ናይ ምድሓን ኢየሱስ ክርስቶስ ክንፈልጦ ክንድሕን ዝተዋሃበና ጸጋ ከዓ ፍሉይ ጸጋ እዩ ኩሉ ዘይረኽቦ ንሕርያቱ ጥራይ እግዚአብሔር ዝሃቦም ጸጋ ከዓ ኣሎ ስለዚ እግዚአብሔር በቲ ዝሃበና ኮመን ግሬስ ክብሪ ንስሙ ይኹን ዶክተራት ስለ ዝሃበና ሳይንቲስት ስለ ዝሃበና ፍልጠት ንሰብ ስለ ዝሃበ ዝናም ስለ ዝሃበ ፀሓይ ስለ ዝሃበ ዝብላዕ ዝስተ ስለ ዝሃበና እግዚአብሔር በቲ ሓባራዊ ጸጋ ክብሪ ንህቦ በቲ ካልእ ከዓ ክብሪ ንህቦ ከዓ ብፍሉይ ነገር ከዓ ካብ ሓጢኣትና ሓፂቡ ዘድሓነና ውሉዱን መንግስቱን ካህናቱን ክንከውን ናቱ ጥሪቱን ገንዘቡን ክንከውን ዘብቃዓና እግዚአብሔር ከዓ ክብሪ ንህቦ ክብሪና ኣምላኽ ይኹን ዝተሓረና ህዝቢ ስለ ዝኾንና ብኡ ከዓ ነመስግን ስለዚ እቲ ተዋሂብና ዘሎ ናይ ሕክምና ዕድል ንጠቐመሉ ዘይተኸተብና ንከተብ ኸቲብና ከዓ ነፃ ንኹን ኣይንሰከፍ ኣይንኽተብን የልና ገለገለ ብዙሕ ጃርጎን ዝኾነ ጃዝ ዝኾነ ገለ ብዙሕ ዝዝረብ ዘረባ ዝበለ ኢግኖር ንግበሮ ኣይንቀበሎ ውዲት ናይ ፀላእ ምዃኑ ነስተውዕለሉ ሓሚምካ ክትመውት ዝደሊ ሰይጣን ጥራይ እዩ ሓዊኻ ክትጥዕ ዝደሊ ከዓ እግዚአብሔር እዩ ሓውየሉ መንገዲ ዝገብር ከዓ እግዚአብሔር እዩ ስለዚ እቲ እግዚአብሔር ዝቐረበልናሲ ኣይቀረብካለይን ኣይንበሎን እግዚአብሔር ኣይከፈትካለይን ኣፍ ደገ ኣይንበሎ ከምዚ ሓደ ሰብ ኣይ ማዕበልን ዝናምን ምስኮነ ኣብ ሓንቲ ንእሽተይ ከተማ ኣብዚ ዓዲ ክነግሩ ከለዉ ከም ዛንታ ገይሮም ዘዘንትዎ ብርቱዕ ማይ ብርቱዕ ገለ ምስኮነ ክርስቲያን እዩ መንፈሳዊ ወግ እግዚአብሔር ካብዚ ማዕበል ዝን ካብዚ ቀላይን ውሕጅን ማይ ኣድሕነኒ ኩሉ ሰብ ክወፅእ ክሃድም ሰባት መፅኦም ከውፅዎም ከለዉ መፅኦሞ ብጃልባ ገይሮም ከውፅዎ ኣብ ማይ ስለ ዝነበረ ኣነስ ንስኹም ኣይተድሕነንን ኢኹም ኣምላኽ እዩ ዘድሕነኒ ኢሉ ንዓባ ተሰቐለ ኣብዛ ጃልባ ከነውፃከኑ ኣይሰምዐን ኢሉ ገዲፎሞ ኸይዶም እቲ ማይ ምስ በዝሐ ብልዕሊ ገዝኡ ተሰቒሉ ኣብ ልዕሊ ተሰቂሉ እግዚአብሔር ኣድሕነኒ ምስ ረኣይዎ ከዓ ሰብ ኣሎ ኢሎም ሄሊኮፕተር ሰዲዶምሉ እቶም ሄሊኮፕተር መፅኦም ገመድ ሰዲዶም ንዓባ ተሰቐል ትበሎ ናይ ሄሊኮፕተር ኣነ ናይ ሰብ ምድሓን ኣይደልን እግዚአብሔር ከድሕነኒ እግዚአብሔር ኣድሕነኒ ኢሎም መወዳእታ እቲ ማይ ውሒዝዎ ጥሒሉ ሞይቱ ምስ ሞተ ኣብ እግዚአብሔር ከይዱ እግዚአብሔር ኣታ እግዚአብሔር ታይዳ ቀቲልካ ንባሓፂር ወሲድካ ኣድሕነኒ ለካስ ምድሓን ኣብኻኒ ሰማዕካንን ዋይ ከድሕነካ 2-3 ሰዓት እንደ መፅየካ ዋዘይረኣኹካ ጃልባ ገይረ መፅየካ ሄሊኮፕተር ገይረ መፅየካ ግን ኣይሰማዕካን ኣብኻ ጥሒልካ ሞይትካ ክትመውት ደሊኻ መፅየካ ኢሉ እዚ እግዚአብሔር ዘዳለወልና ናይ ምድሓን መገዲ ኣለሊና ንጠቐመሉ ክሳዕ ካልእ ነገር ክሳዕ ዘይብልና ካብ ዓቕምና ንላዕሊ ዝኾነ እንተዳ ሃልዮ ካልእ ነገር እዩ ግን ክንወስዶ ክንገብሮ ንኽእል ከለናስ ማኣዲ ቀሪቦምሉ ሰብሲ ከይበልዕ ፀሚየ ክመውት እየ እንተበልዓ እሞ ብላዕ እንዶ ኣነስ በቃ ፀሚየ ክመውት እየ እንተይልካ እንታይ ትገብሮ ኣኹልሱን እምበር ኣነስ በቃ ኣይበልዕን እዮ ኣታ ብላዕ ኢድካ ኣለካ እግርኻ ኣለካ ብላዕ ነዱ ኣነ ፀሚየ በቃ ኹልሱን ኣይነኹልሰካ ፀሚኻ ትመውት እምበር ስለዚ ብሮኻት ኣሕዋት ነስተውዕል ከም ለባማት ውሉድ ጥበብ ከም ዘለዎም ናይ ኣምላኽ ሰባት ኮይና ንመላለስ ንኩሉ ምስተዋዕ ኮመን ሰንስ እግዚአብሔር ዝሃበና ኮመን ሰንስ ንጠቕመሉ ሰብ ኮመን ሰንስ ዝደርበየሉ ግዜ እዩ ኮመን ሰንስ ኣይንደርቢ እግዚአብሔር ዝሃበና ምስተዋዕል ኣሎ ኣብ ውሽጥና ኣይንደርብዮ እግዚአብሔር ይባርኽኩም ፀጉ የብዝሓልኩም ናብ ቃል እግዚአብሔር ኣምላኽ ክንከይድ ኢና ሎሚ ሓውና ዮናስ ኣብ ማእከል ኣሎ እንኳዕ ደሓን መጻእካ በልዎ ዮናስ ኣብርሃም ስለዚ ዮናስ ንቅድሚት ክትመፅእ ኢኻ ኣብ ልብኻ ዘሎ ድማ ከተካፍለና ኢና ኢኻ እግዚአብሔር ይባርክ ናተይ ወሲዱ ቃሉ ዘይብለሉ እግዚአብሔር ይመስገን ወይታ ይባረኽ እዝኩም ይነታቡን ዘሎ አይስ ብሳለሁ
ፍሉይ ሓጎስ እዩ ዝስማዓኒ ኣብዚ ክመፅእ ይቕሬታ ኣኺ ይባረኽ ኩሉ ግዜ ዓበይቲ ኣሕዋት ክህልውኻ እያታት ክህልውኻ ሰናይ እዩ ኣርባዕተ ዓበይቲ ኣሕዋት ኣለውኒ ካልኦት ከናእሽቱ ኣለውኒ ፓስተር መሳፈንቲ ፊሊፖ ሜላት ኣስቴር ማለት እዩ እቶም ዓበይቲ ኣሕዋተይ ኣብ ቅድሚኦም ኮይነ ኣብዚ ገዛውቲ ክዓቢ ከለኹ ሓይሊ እዩ ዝስማዓኒ ነይሩ ዋላ ዝትንክፈኒ ምዕባይ እንተኾነ እውን ክዳፈሮ ይኽእል ነይረ ማለት እዩ ብፍላይ ዋዕሮ ዝኾነት ሓፍተይ ሜላትካ ስለ ዝነበረት ዕርሳላ ኮይና ኣብ ጎነይ ምዕባይ ይገድሰኒ ገለ ይገድሰኒ ክዳፈር ኣብዚ ቦታ እዚ ግን ከምኡ ኣይኮነ ኣያይ ስለ ዘሎ ይኮንኩን ዝሰብኽ ዘሎ ፍርሓት እናተሰማዕ መጀመርያ ግዜ መድረኽ ዝወፃ ከሉ 93 ዓመተ ምህረት ናይ ሃይ ስኩል ተምሃሮ ኮይነ ኣገልግሎት ምስ ተዋሃበኒ 93 ወፂአ ከገልግል ሽዑ ብፍርሓት ኣብ መድረኽ ኮይነ ኣገልግለ ዳርጋ 20 ዓመት ኮይነሎ እናፍራሕኩ እየ መድረኽ ዝወፅእ ደፊረ ወፅአ ዕለት ኣለኒ ኢለ ወፅአ ኣይፈለጥን ብምንም ተኣምር ከዓ ዕለት ከም ዘይብል ዝፈልጥ ኢላ ዘረባዊ ኮንኩን ወኸኢላ ካልእ ነገር እውን ኣይኮንኩን ሓንቲ ግን እግዚኣብሔር ስለ ዝፈተወ እግዚኣብሔር ስለ ዝፈቐደ ጥራሒ ኣገልጋሊ እግዚኣብሔር ኣምላኽ ኮይነ ዘገልግል ዘለኹ ቆይታ ይባረኽ ምፅላይና ኣብ ዝሓለፈ ግዜ ቅድሚ 3-4 ወርሕ ቢሉ ይኸውን ብዝኾነ ኣብዚ ቤተ ክርስቲያን ሚነሶታ ካብ 2000 ዓመተ ምህረት መፅእ ዘገልግል ዘለኹ ማለት እዩ ውዕ ኮይኑሎ ሚነሶታ ጥራሕ ካብ 2000 ዓመተ ምህረት ጀሚረ መፅእ ንስኹም ከዓ ብሩኻት ስለ ዝኾንኩም ስለ ተፍቅሩንኻ ሓንዳ ኣገልግል ትብሉኒ ስለ ዘለኹም እቶም ኣገልገልቲ ናይዚ ቤተ ክርስቲያን እግዚኣብሔር ክብረት ይሃብኩም ከምኡ ከዓ ኩሉ ግዜ መፅእ ዝገብሮ ሓደ ነገራት ኣሎ ሕጂ ከዓ ካብቲ ልምድና ኣይንትረፍኒና ኣይንበክርኒና ማለት እዩ ኣብ ዝሓለፈ ኖቨምበር መፅእ ከለኹ ኣብዚ ቦታ እዚ እናኣገልገልኩ ዝመሃርክዎ ትምህርቲ ዝዝክር ሓዊ ወይ ሓፍቲ ኣሎ ዶ ካባኻትኩም ዝዝክር ሓዊ ወይ ሓፍቲ የለን ኣለኩም ዶ እንታይ ካልካ ዳኒ መልእኽትኻ ከም ተገብረልካ ፈሊጥካ እሺ እሞ እንተዘየለኹም ደሓን እንታይ ነይሩ ዝክሩ 2020 ብዓይንና እግዚኣብሔር ኣምላኽ ብዙሕ ዝገብረልና ኣሎ እናረኣይና ንኸይድ ኢልኩም ነርኩም ሽዑ ግን እንታይ ኢለ ዘይተፀበኻዮ ነገራት ክኸውን ከሎ እትህቦም ግብረ መልሲ ዝብል ትምህርቲ ትዝክርዎ ዶ ዘይተፀበኻዮም ነገራት ክኸውን ከሎ እትህቦም ግብረ መልሲ ሰባት እንታይም ዝህቡ ኃጢአተይ ስለ ዝበዝሐ እዩ ከም ዝኾይኑ ዘሎ እብሉ ኢልና ነርና ካልኣይካ እግዚኣብሔር ምሳይ ስለ ዘየለ እዩ ከም ዝኾይኑ ዘሎ ኢልና ነቲ ዝነበረ ርኢናዮ እሱ ዘይኮነ እቲ ርባዕትኡ ከዓ መልሲ ርኢና ነርና ወሉ መልሲ ስለ ዘይመለስኩም ሓሊፍኩም ኣሎ ስለ ዝሓለፈኩም ከዓ እዚአን ነቶም ዘገልገሉኒ እዘን ሰሙን እዚአን ክህቦም እየ ነቶም መለስ ዘይኮነስ ነቶም ኣገልገልቲ ጎይታ ይባረኽ ዝፈተኑ ካልእ መዓልቲ ዳና ሓወይ ካልእ መዓልቲ ክበካ ፍረዝጋ ሓወይ ኣብዚኣ መፃኒ ሞ ስለቲ ዘገልገልካና ዝቕንያት ትምህርቲ ሓዳር ስለ ዝምሃርካና ጎይታ የሱስ ይባረኽካ ያ ፍረዝጊ ፍረዝግን ሲንን ዮሐንስ ሓወይ ኣባ ዮሐንስ ጎይታ ይባረኽካ ስለ ዘገልገልካና እግዚአብሔር ጸጉ የብዛሐልካ ጎይታ ይባረኽ ኣምላኽ ይባረኽካ ገብራ በሓወይ ንባባተካ ካለ መዓልቲ ኸዳልወለ ዝግብኦ ማለት እዩ
እግዚአብሔር ይባረክ ወይታ ይባረክ ከገብራ በሐወይ እግዚአብሔር ይባረክኩም ጣዕመ ተማሂርና ብጣዕሚ ረኺብና ኢና እግዚአብሔር ጸጉኡ የብዛሐልኩም ከምቲ አያይ ዝበሎውን ዓለም ይዝጽበየኩም ዘሎ ጸበተ ክርስቲያን ዝያድራ ኣይኮነትን ንኹላትና ዝኸውን ጸጋ እግዚአብሔር مسخاتكم أجرلو لما حبرسي نمهنات سيلو نمهنات سجا كريستوس سيلو ذهبكم سلازخونه نعو لكم كم تسرحوه حسبكم كابجزابير كم تقبلوا لكم تسرحوه أدري يبل እግዚአብሔር ይባረክ ሁላትና እስከነጸልይ ሃሌሉያ እግዚአብሔር ተመስገን እግዚአብሔርና አخبرን ህባል ጎይታ ቃላትካ ክትምህረና መልእኽትኻ ከተስማዓና እዚ ቃል እዚ ንምህናጽ ንምእዳብ ንምቕናዕ ክኾነልና ኣብ ትሕቲ እግርኻ መጺና ኣለና እሞ እግዚአብሔር እዚ ቃል እዚ ተማሂርና ንኹሉ ዘበን ሒዝናዮ ክንከይድ ኣብ ህይወትና ለውጢ ክመጽእ ኣብ ህይወትና እግዚአብሔር ኣምላኸ ዓብ ስራሕ ክትሰርሕ ጸጋኻ ክበዝሓልና እግዚአብሔር መንፈስካ ክበዝሓልና ንጽልይ ኣለና ደቅኺ ካብ እግዚአብሔር ዝተማሃሩ ክኾኑ እዮም ሰላም ህዝብኻ ክበዝሕ ተባሂሉ ከም ተጻሕፈ ሰላምና ክበዝሕ ካባኻ ክንማሃር ማንም መምህር የብልናን እግዚአብሔር ትዛረበና ንስኻ ኢኻ እሞ ንዓይን ኣሕዋተይን ክትምህረና ኣብ ቅድሚኻ ቀሪብና ኣለና ወድኻ ብኢየሱስ ክርስቶስ ያውን ድንቅን ሽም አሜን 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 እግዚአብሔር ይመስገን ወይታ ኢየሱስ ይባረክ እዛ ድምጽ ዓዊላ ዶ ወላ ደሓይና ዘለና ዓዊላ ቁሩብ እሺ ሎሚ ዘሎ እግዚአብሔር አምላኽ ኣብ ልበይ ዝሃበኒ ቃል ኩሉ ግዜ ምስቲ ኩነታት ምስቲ ግዜታት እንዲሁ እቲ ናይ እግዚአብሔር ቃል ድመጸና እናጽልኹ ከለኹሲ ኩሉ ግዜ ኣብቲ ዘገልግሎ ቤተክርስቲያን ምናልባሽ እንድሕርዳ ዝሓለፈ ኣገልግሎት ናይ ቤተክርስቲያን ፊላደልፊያ እንድሕርዳ ሰሚዕኩም እዚ ትምህርቲ ዘሰይም ዓይነት ትምህርቲ ኢና ክንምሃር ማለት እዩ እዚ ጎይታ ኣብ ልበይ ዝቐመጦ ክዛረብ ደስ ብለኒ ሓደ ነገር ክሕዝ ከለኹ እግዚአብሔር እንታይ ይብል ኩሉ ግዜ ከዓ ኣብቲ ዘገልግሎ ቤተክርስቲያን ንመጽሓፍ ቅዱስ ከምቲ ካልኦት ሃይማኖታውያን ዝገብርዎ ናይ ሃይማኖት ትምህርቲ ጌርና ኣይንወስዶን ኢና ናይ ህይወት ትምህርቲ እዩ መጽሓፍ ቅዱስና እቲ ኣብኡ ተጻሒፉ ዘሎ ቃል ህይወት ዝህብ እስትንፋስ ዝህብ ዝሰርሕ ስለ ዝኾነ ከምቶም ካልኦት መጽሓፍቲ ናይ ታሪኽ መጽሓፍ ኣይኮነን እዚ መጽሓፍ እዚ ናይ ታሪኽ መጽሓፍ ኣይኮነን ብዙሕ ግዜ ኣንቢብናዮ ወዲእናዮ ኢና ግን ስጋዕ ሕጂ ኣይፈለጥክዎን ወዳጅ ሃብት ማዓሙቕ ፍልጠት እግዚአብሔር ሲ ክንደይ ኮታ ዘይምርምር እዩ በኣሰር ኣሰር ከዓ ኣይብጻሕን በኣሰር ኣይብጻሕን እዩ ኣብ ቤት ኣምላኽ ግራጁዌሽን ዝበሃል ነገር የለን ግራጁዌሽን ዝበሃል መዓስ ይመስልኩም ንሰማይ ምስከድካ ወልዳን ምስ ተባሃለ እንተ ዘይኮይኑ ቅድሚ ንሰማይ መኻድና ግራጁዌሽን ዝበሃል ኣብዛ ምድር እዚኣ የለን ስለዚ ንመጽሓፍ ቅዱስ እናፈለጥናዮ እናሰማዕናዮ እንተኸድና ዝወዳእናዮ ከይመስለና ትዝክሩ ኢኹም ኣብዚ ከለኹ እንታይ ለምሂረኩም ነይረ ካብ ምቃል ፍልጠት ናብ ምቃል ፍልጠት ክሳዕ መልኣት ብጽሕና ትዝክርዋ ዶ እዛ ትምህርቲ እዚኣ ኸ ወይታ ኢየሱስ ይባረኽኩም ሕጂ ምቃል ፍልጠት እናኸድና ኢና ኩሉ ግዜ ናብ መልኣት ንበጽሕ ቅድሚ ትምህርተይ ምጅማረይ ግብረ መልሲ ዘለዎ ሓሳብ ወይ ድማ ፕሮቨርብስ ክንገብር ኢና እስከ ዘን ሕቶታት እዚኣተን ክሓትት እሞ መልስኻ ብኻትኩም ክጽበየ ነዛ ሕቶ እዚኣ ዝምልሳ ኣድጊ ንዝገበረካ ሓደ ዝዳ ካልኣይካ ሕኒኡ ዘይፈዲ
واي أتا my goodness فشخنا بالكا my goodness صلاة أبوها my God زي من الباش تفلتكم ما زي عندي زي تفلت ولا تخونوا نزيد لك أيتد له شيء جسعركم مالتي ها نزيد سوى كاي تسوى نزيد لك أيتد له بسماي كي تخصص كما إذا مسلت يا ماتا my God مدهاني علم لمدي بالي أشياء شكاريو نحنا أب لمدن أب بالن النات مالسنا كنبر إجزاء عيد لينانيو مصحف قدسنا نبزخم زخمانا زعم السول سبات انتايلو مسلكم أماركوس شو عته فقد شمونت انتايلو تأزاز قبل على تأزاز قبل على تأزاز بالي قبل على بالي لمدي قبل على لمدي زقبرو إلو يزاربنا يسوع كريستوس ناتما لسقول لك أنا ذم فريسان سنتايلهم سرعاتكم كتخبري لكم سي سرعات أملاخ رسعكم مو يهم سرعاتكم متان كتخبرس سرعات أملاخ رسعكم مو يهم أنت أيت سرعات هاد كدس جبرك أيك جبرو إذا سرعات سبن بر سرعات أملاخ أيكونن يسي أسبونكم إلى عشرين شمون تنفر عسرته بحالي نايسب تحلو يهم نجزياب هيرجنا أب حساباتكم أي تقاسرون يهم يبلنا أي لو ما عالت تمرتنا زي كنا نعرست تحزون دعركنكم محرت زبلينا خنا مار عرست حزمو محرت زبلينا خنا مار بزح جزء إذا تمرت زي تماهيرنا يوينا كم نايبتا خرستيان سبات أبزنوح أوان أبزنوح جزء تمالسنا له كاب وصري أتابعنا زبزح بزعبا محرت تسابقنا هنا بزعبا محرت وانت نجيرنا ايو كم تعنتو يزبلكم مصحف قدس كل جزء حدش لزخونه لما عالتي ان مهارو ناي محرت حدش قص حدش معرف حدش بيجو ما بقس تقسنان تمرتنا نخخوننا ان بقسو كلاتنا ندحر داخلنا او ونجل ماتيوس معرف حموش كف غير 40 سلستن جميرنا سقع 40 شمونتن كنببه እግዚአብሔር ይመስገን كلنا تاساسرنا خنرينا انتايبل بتصايكا اللهم دحسكم واللهم مسايمش املاخ مسكن بتصايكا فتو صلايخا صلا كم اتباهل سمعكم اللهم أنا جنا أبلكم الله صلاتكم فتو نزرقمكم مرقوا ولدتي أب السماء يزلوا أبهم ما أنت تكونوا نسو نخفاءات نحياوات صحية بالرق نسارك أنن نحات أنن دما زنام يزنم إيمو نزصلوهم صبوق قبرو سلتهم زصرفهم زسقهم صليو نتوم زفتوهم أنت فتوهم أنت عسبي لكم تجوتسكم أدو يجبرو أيقونون نحواتكم تراي بتصبق أنت تقبلكم أنت حلفا جبركم أحزاب سيكم أدو يجبرو أيلون مباركة كم تسمعوا أبوهم فتسم زخنة نسخاتكم ون فتسمات كنو سلست عبيت نجارات إيو تزاري وأبزي تقدميتي عنك ويدما تقدميتي حرق كم تعنتوا يزبلنا يو بهالسبع كجرمكم كا إذا قدميتي زل حرق أنت يتبل بتصايكا فتو صلايخا صلا كم اتبهال سمعكم اللهم تبريهم اللهم أما صحف قدوس بتصايكا فتو صلايخا صلا زبل أبولي كدان يلن بهالومي نزات تقصز ياسي ريفر كجبرا كم صنعتي حيزة
كابيو مامتيمو اتبتصايكا فتو صلايخا صلا زبلسي كابيو مامتيمو إلى ريفر تقبر دعو كان كمصحف قدس نابي زوسدكا نابتنسو خبركا زدلي زوسدكا نزابوتا زيا مس دلخ واغنا ايرخبكوان نزياخا اغزيابير صحفي ايكونن يلوا سميعكم اللخم امونغكم سي بصايكا فتو صلايخا صلا زبلسي صحفي ايكونن دبلوم دلو سميعكم اللخم كم زي حجي نسقاتنا كلاتنا كم حزبي كم بيتسب كم حبرتسب نبن كمتي نعاد زغبره كاطيق غبرو سميعكم اللهم دون والله سمعنا لنا مش حكي ازي زبلوم زل افت باهلكم سيكم يو صلاي خاصلا نزرغ مكا رغم ز عينوت يوز زاربوم زل እግዚአብሔር ይመስገን እሱ ግን አይኮነን كم حجر كنفوس كم حبرة سب كنفوس بحجر درجة خنريون دحردا أخوينا بس حصلت مثل لينا أيكونن كم تقول خاتكم تصلي وأنا ونصلي كم تقول لاتنا نبكي وأنا ونبكي إجزابهر كسع معاسي خانة زهزبزي إجزابهر كسع معاسي خانة زهاجرزي محرت تقبرلو سلام زوردو زهزبزي عارفو زنبر هذا جزء جنا إجزابهر أملاخ أنا دا أجيرلون دي أبا خايزلو محرت سلازي قبر كايو اللهم دو محرت سلازي تسعنا النايو أب كل بوتا خيرنا كاب نمرقو النرقمو كاب نفتوو النسلو كم حبرة السب እግዚአብሔር አምሕረት ክንመላለስ ሲደለና ክገርመኩም ካ ንዝፈቱ ሃይኮነን ንዝጸሎኻ ተረዲኩም ሆነ ሓደ ግዜ ተቃል አምላኽ ትንክፍ ከብለን ከሎ አይስማዓኒ ሆሞ አይስማዓኩም ሆን እዚ ናይ ሰባሃሊ አውጪ ግና አነ ግና ትብል ዘላ ረይኹም ኣለኹም ሓዝዋ አፍታ ተቕስሲ አነ ግና ኢሉ ክርስቶስ ባዕሉ ክጅምር ከሎ አነ ግና እብለኩም ኣለኹ ኢሉ ክርስቶስ ግና ይብል ኣሎ እጂ ይንበልኩም አይኮንኩን ዘለኹ ይብል ኣሎ ገለ ይኮንኩን ዘለኹ ክርስቶስ ግና ይብል ኣሎ ትንቢታዊ ቃልዩ መልእኽታዊ ቃልዩ መጽሐፍ ቅዱሳዊ ቃልዩ ክርስቶስ ግና ይብል ኣሎ ጸላእትኩም ፍተው አተኸን ፍወስ አተኸም ሀገር ደረጃ ክንፍወስ አተኸም ህዝብ ክንፍወስ ጸላእትኩም ፍተው صلاتنا خنفتو نزيرقمكم مرقوا ولد أب سماعات زلو أبكم من تخدكم ولد اتي أب سماعات زلو أبكم من تخدكم فلا يتفقدي نزيصلوهم تبوق برلهم تبل حزوا مفتاو طرح دي كونس نزيصل عكاسي تبوق برلو بيوند بلعلي هذا نجر أب كبابي خازلو حنيو زي فدو الدادق زي كونه كاب حنيو زي فدو الدادق واتي خازي نزيز العاق كسبوق برل سياتهم زصرفهم ززلوهم صليو እግዚአብሔር እዚ ይደልና ደሎ ከማ ሀገር ደረጃ ክንፍወስ ከም በተክርስቲያን ደረጃ ክንፍወስ እንድሕርዳ ኮይና ኣብ ምሕረት አምላኽ ክንኣቱ መሓርቲ ምሕረት ክረኽቦሞ ብፃንዮም ምሕረት ንኽንረክብ መታን ምሕረት ክወሃበና መታን መሓርቲ ክንከውን እግዚአብሔር አምላኽ ይደልና አለ እታ ኣብ ሆሴ ዘላ አንቲ ግርም ትብለካ تقصي أب هوسي شاد شاي معرف أودي شو دش زلاس أنس محرتي واو إجزاء بهير زفتوا أنس محرتي زفتو مسواتي أيكونن مزمار أيكونن مشبشاب أيكونن مملخ أيكونن زفتوا أنا جنا محرتي بلنا الله إجزاء بهير زبلنا زل أنا زفتوا وسي محرتي كاب زحرر مسوات دما فلتت እግዚአብሔር ፈቱ
እግዚአብሔር بمحرت كنمالالس يدلنا القويتنا مرحينا يسوع كريستوس نسو نحنا أم محرت كنمالالس يو زدلي كم تعنتو يزبلكم اتا صلايخا صلا فتاويخا فتو تبل تقسي نعا ريفر كجبرايلسي أبولي كيدان زرخبون سلسته تقسطات كم بقولكم مجرم زبلني لب يزتن كفاني تقسطاتين زلواوين معرف 10 شعته كفقر 10 شدشه سقى 10 شمون تزلو نحسو زلواوين معرف 10 شعته فقر 10 شدشن سقى 10 شمون تزلو انتايلوهم نتوم ناي قدم ابوتات حقن تእዛዝን እግዚአብሔር አምላክ ከምጽእ ከሎ زاززوم تእዛዝን ታይሉ መስልኩም ክትሐምልካ ኣብ ህዝብኻ ኣይትዙር ናብ ደም ብጻይካ ኣይትልዓል ኣነ እግዚአብሔሬ ንሓውኻ ብልብኻ ኣይትጽላዮ ኣታስቡርላታ ንሓውኻ ብልብኻ ኣይትጽላዮ ቀጽላ ቢልሽዑ بزعب حاتيات كي تصور أتصبعك جن حيو حزو أتصبعك جن حيو اتمجنحتن صلئن فلالينا خنري لنا نحوها تجاجيو أتصبعك جن حيو جن أي تصلايو أفكره حسر شو أنت بتعمل جرم زبالتني ندك هزبها حنا أيتفدن أيتكيمن نبت أيكاس كم برأس خدا أفكره أنا إجزابير أبلي كده وننتخونه نحوها أيتصلا أيو زبل صحف إيه تصحيف النازل له نزلوا وين نزتوها بومسي إذا صحف إزيو حوها أيتصلا أيو إجزابير أملاك كنصل أيكونن تصوعنا زلو صلاة بخا صلاة يا خاكو يكونن نبخا زي صلاة بخا قدم علي فلوس صلاة بخاس حتى تايز بلا بالي كم هاجر كنراجع من نوع الحزب كوين زربانا كوا بچو تقامم زي كونس بصرف تقامم كوي خوينو حارا خوصنا እግዚአብሔር ይደል ያለው ካብዝ ነገር እዚ ቀዳማይ በተክርስቲያን ክትፈወስ ይግባዩ በተክርስቲያን እንድሕርዳ ተፈዊሳ ንኻልኦት ካ ክንፈውሲና እግዚአብሔር ምሕረት እንተ ዘይገሩልና ክንሪና ነገራትና እንድሕር ተለዊቱ እግዚአብሔር ካ ምሕረት ክገብርልና ቀሊል ማዓስ ኮይኑ ኣነ ኣብ ዘመነይ በቃ ብዛዕባ ኤርትራ ብዛዕባ ገለ ክሓስብ ከለኹ ሰላም ኣይራኹ ኣይሰማዕኩን ጭንቂ አብርስ ጭንቂ መከራ አብርስ መከራ ስደት አብርስ ስደት እግዚአብሔር ግን በመሕረት ክንማላለስ መሕረት ክንገብር መሕረት ከአኽ ገብረልና ይደልያ መሕረት ክወርደና ኣብዚ ሰዓት ምዕራፍ 23 ፍቅድ 4-5 ካን ታይሉ ሓዙ ብዕራይ ብጻይካ ወይስ ኣድጉ ጠፊኡ እንተረኸብካ ናብኡ መለሰሉ أدق صلايخا أبتحت صعنته وديقو انت ريخا أمو كي تحادقص كتحقزو انت حسبك مسؤوخينك أتصبعك حقزو اسكم واللهم بعراي طفايخا بعراي صلايخا ندحر طفيو سلم بلاتا زلو نبرت كمان كومو جيري تفن عينو تدفن عينو تنكر كابز نجر إزوتينا صلايخا مخانو فريد كلخا جن نعنا كم آمنت كم نايك زيابير سبات ثلاثة صلاة ترحم دلونا سبا يكون صلاينا أبقول نازل يكون صلاينا قدام أي صلاينا شيطان تراحي صلاني أنا خالد صلاي يبلين نحنا خنردو زقبانا كلا أي صلاي كارسيو رسي صلاي سالفش كبرخاته وسيدو نيقو مخا أبوش تيكو يزلو صبو جيري رايكا هذا جزيسي هذا بوتايو هذا سب انتاي لني زحوز بزعباي كبرت يقول
ኣያኽብረንን እዩ ፈፂሙ ብዛዕባ ግድሽ ኣይብሉን ይዛረብ እንታይ ረኺብዎታ ሕማቕ ረኺቡ እምበር እንታይ ደኣ ኮይኑ ዘየኽበረካ ሓወይ ዋላ ፓስተር ኢሉ ኸማ ፀዊዕኒ ይፈልጥን እዩ እዚ ሰብ እዚ እኮ ኣብቲ ሓዊ ፅልኢ ሓዲርዎ ዘሎ ናይ ርእሱ ጠበቃ ነታ ፓስተርነት ስለ ዝጎድለቶ እኮ ክኸውን ይኽእል እዩ ኩላትና ክብሪ ርእስና ክንሻመው ፅልኢ ንሕድር ኣብ ውሽጢ ማሕበር ኣምላኽ ከይተረፈ ኣይሃቡን ኣይተገብረለይን ሪኦምን ከምዚ ገይሮም ባዕልና እውን ሓደ ግዜ ርእስና ፀላኢና ስለ ዝኾነ ፈጢሩ ካብ ፍቕሪ ኣምላኽ ካብ ምሕረት ኣምላኽ ክፈልየና ክንፅለና እዩ ዝፍትር እግዚኣብሔር ኣምላኽ ከምኡ ክንከውን ኣይደልየናን እግዚኣብሔር ኣምላኽ ብምሕረት ክንመላለስ ናይ ምሕረት ሰባት ክንከውን እንታይ ዲልና መጽሓፍ ቅዱስና መሲልኩም ምሳሌ ምዕራፍ 25 21 ፀላኢኻ እንተጠመ መግቦ እንተፀመ ኣስትዮ እንጌራ ኣብልዓዮ እንተፀመ እውን ኣስትዮ ኢሉ ኣብ ምሳሌ ጽሒፉ ኣሎ ምሳሌ ምዕራፍ 25 ፍቅሪ 21 ፀላኢኻ እንተጠመ ሕራ ይረኸበ ኣባሳጭና እንዲሁ ከምዚ እኳ እዮም ገይሮሙና ኣሰይዳ ንዕኦም ስንኳዕ በፅሖም ኢዶም ያረኺባቶም ኢዶም ያረኺባቶም መስጣይ በፅሒዎም ተረግመት ይበፅሒዎም ዋው እግዚአብሔር ካብ ዝኸውፀና እደሊ ኣሎ እግዚአብሔር ካብ ዝኸናግፈና እደሊ ኣሎ ኣቱም ሕዋተይ ንሕና ኣገልገልቲ እግዚአብሔር ኢና ከም ጥዑም መዓዛ ኮይና ንሰባት ካብ ህይወት ናብ ህይወት እንሰጋገር ካብ ሞት ናብ ህይወት እንሰጋገር ዳምበር ካብ ህይወት ናብ ሞት ካብ ሞት ናብ ሞት እንሰጋገር ሰባት ኣይ እግዚአብሔር ናይ ምሕረት ሰባት ናይ ምሕረት ኣገልገልቲ እዩ ገይሩ ኣቂሙና ዘሎ እግዚአብሔር ይመስገን ንኣብነት እስከ እግዚአብሔር ኣምላኽ ንዓና ክንኮነ ዝደልየና ሓደ ሓውና ምናልባሽ ተቃይምና ገለ ነገር ኮይኑ ቢዝነስ እንተዝኸፍት እምቦ ኣብ ቢዝነሱ ክሳራ እንተዘጋጥ ዓብ ክሳራ ተዘጋጥ ንሕና ከዓ ክንሕግዘሉ ንኽእል መገድታት ፈሪጥና ኣለና ኦፖርቹኒቲ ከዓ ረኺብና ኣለና ክንሕግዘሉ ንኽእል እንታይ ምገበርና ነርና ምስሓቅናዮ ዶ እግዚአብሔር ግን ነታ ኦፖርቹኒቲ ተጠቂምና ነታ ፀላኢናሲ ኣፍቲ ዘለዎ ቢዝነስ ክጸንዕ ኣፍቲ ዘለዎ ቢዝነስ ክብርትዕ ሞፋይ ማሃብ ማለት እዩ ሰክሪፋይ ገና ፀላእቱ ከለና ክርስቶስ ኣብ ክንዳና ሞይቲ እሞ ተረዲኹምን ኣለኹም ዛት መርሲ እታ ምሕረት ትበሃል እታ ሕመረታ ኣብዝያ ዘላ እታ ሕመረት ናይ ምሕረትሲ ነቲ ፀላኢኻ ኣብ ውድቀቱ ክትሪኦ ከለኻስ ኣሰይ ኮነ ዘይኮነሲ ካብ ውድቀቱ ከተልዕለሉ ትኽእል መገድታት ምፍጣር ማለት ከተድሕነሉ ትኽእልሲ መገድታት ምምሃዝ ማለት እዩ ከይጠፍኣካ ዋተይ ከምዚ ብምግባርና ብዙሓት ሃዋት ነጥ ብዙሓት ፈትወት ብዙሓት ኣፍቶ ብዙሓት ዕሩኽ ኣብ ምሕረት እዩ ዘሎ ተሓይ ኣብ ካልእ ኣይኮነን ዘሎ እግዚአብሔር ይመስገን ከም ደቂ ሰባት ከም ሰባት ሓደ ግዜ ስጋ ብልጭ ክብለና ከሎ ክንጥንቀቐሉ ይግባአና ንሃዋርያት ሓደ ግዜ ሓደ ነገር ኣጋጢምዎም ኣይመሲልኩም ኣብ ኣገልግሎት እናገልገሉ ከለውሲ ያሪኮ ከይድ ኢየሱስ ክርስቶስ ምስቶም ሃዋርያት ቶም ኣብኡ ዝነበሩ ሰባት ኢየሱስ ክርስቶስ ኣይተቐበልዎ ዛ ታሪኽ ክትፈልጥዋ እንተደሊኹም ኣብ ሉቃስ ምዕራፍ 9 ዘላ 9:54 ስጋ 56 ዘሎ እንድሕር አንቢብና ኣይተቐበልዎን ስለ ዝኾኑ እቶም ሃዋርያት እንታይ ገይሮም መሲልኩም ጸልዮሞም ነቶም ሰባት እንታይ ኢሎሞን ኢየሱስ ክርስቶስ መሲልኩም ጎይታ ከምቲ ኤልያስ ሓዊ ውሪዱ ልቕምፅ ዘበሎም ጸልዮም ኸእሞ ሓዊ ኸነውርዶ ትእዝዝ ልቕምፅ ከነብሎም
كم أكوي على عدد جزينات ناول لك خمس نهارات تأمل غي تأمرات كبريني أنت تأمرات اللقمة صاب لهم تعين التأمرات يزس نيجي أبير تأمرات أتفاهم زبل تأمرات قدم ملو لو تغير خبنا خلنا تناي مدحن نتصبرق أب هيوتنا خيبره خلو تملو برهان كريستوس أبوشتنا خيبرهن كله تأبت بتخرسيان أرثوذكس إننا تمارسنا خلنا إن سمعون زصلي وزنبور نستوعب الزنبرنا زيا وربيتي كم زجيرات النيامو أريني تأمرات كاريني التأملخي تأمرات كاريني التأمرات زصلي وزلو تصلو تمسيلكم سبونا غيركم يكونن تأمرات كاريني النابلو يصليو يوم زجن أراملخ كم أجل قلتي والله يا أبز الزبان زي بمحرات كنا مالس محرتي يخن كون جزيا بهير يدرينا هيو أمين أمين دو جزيا بهير يمسكن أب كل محرتي يخن كون زدلنا تعانتوا إلىكم زنور كسبات نجزارسهم كتابو خبلو ويدم ما نيجزيا بهير زتابو تتابعتنا أملاخ مسيلهم بزح جزيا مزتفو حدا جزيا بهير أملاخ نجيدون مستقلت صلوا حبي خلو نازبت خلو جزيا بهير أملاخ ملأخو ليخو مسرخبو دحريو ملأخت عزو جيدون مسوته حدا نجر جرو كيدو نتنا يبو يربع زنبره مسويتات أفرسوا مسافرسو اتم اجل قلتنا يربع زغور انت مسلكم غيوم كيدم نبوسي ودخا نتمسوي أفرسوا يلمو اتبو ابزي اجرم زبلت نطعم تقال دمص انت مسلكم እሱ አምላክ እንዲሁ አምላክ ተኮይኑ ንገዛ ርሱ ይማወት ብዙ ጊዜ ንቤት አምላክ ንጣበቀላ ዘለና መስልና አባ ስንጽልን አብቅር ሕምትና አቱ ብዙሓትና እግዚአብሔር ንርሱ ይሐሊ ስርዓት ሒዝና ሰትል ኮይና ስሙዝ ኮይና ክንነብር ከመይ ደሰብል መስሉ ተሐላሊና ክንነብር ተኻቢርና ክንነብር እግዚአብሔር ካ ብዙሕ ነገር ክሰርሕ እንታይ ኢሉ አፍተ ግብረ ሐዋርያት ምዕራፍ 4 5 ፓስተር ምህር ነሪኡ ነውሕ ጊዜ ምህርና ሳቶምሲ ሓደ ልብን ሓደ ብርክን ነበሩ አማ ከሎም ካ ካለ ተንኮል ዘለዎ ሰብ ዝኽጽምበሮም አይካለን እግዚአብሔር ካ በዓቢ ግብሪ ተአምራት አማ ካሎም ይሰርሕ ነበር እዚ እትናይ ሐዋርያት ስራሕ እዩ እግዚአብሔር ይመስገን ወይታ ይባረኽ أم ولسه معرف سلسة ورسالة 4 كنام ببو يدلي أنت خيلنا እግዚአብሔር መስገን أب جزنا ولا نام ببون سو قلاي كورنثوس معرف 4 كفقر 10 حدث 10 تغلتزلوجن أنت يبل مالت إتهيوت يسوس أبت موات سجانا منتي ختقاتي نحنا بهوت زلنا من يسوس إلهم كل سعنا موت يحلفنا اللو امبارسي موت أبانا يعي هوت جنا أبخاتكم تعي الله يبل እግዚአብሔር ይመስገን إذا تقصد يا زم صخوان تايم مسيلكم يسوس كريستوس جنا صلاته كلنا نسو أبكندنا مويتو نعنا هوت هيونايو حجي اتمدحنا نعنا مدحنا بكريستوس ترخبت راح يكونس نحنا تقند علامة أبز مدر زلنا مويتنا نخالوت هيوت كنبينا نتبقون لكم زلو ميتكا نخالوت هيوت كتهب يخادعين أتابلو نتبقون لكم زلو مويتكا نخالوت هيوت كتهب يخادعين كابل زي موتة انتهي بلو أمنا يا محارين يا مسل الله يموت أهيا يموت أهيا جيب أي فرام يموت أهيا جيب أي فرام أنت مويت حدا هي قد إنه نايبلني تسمع إنه نايبلني حاسين قد إنه نايبلني
أم محرت كنما لسندعر كنا موس كريستوس مويتكم يقوم تبلدلا أكلاتنا مس كريستوس إن حردا مويتو نتعب لعل زلو إن حسب إن حردا خوينا أقحو محرت خوينا أقحو محرت اللي زبلنا حدش كده مش حكي نعنا أنت يزبلنا أقحو محرت خوينا علىنا بركت أقحو محرت إجزابير أملاخ جيرونا إيو إجزابير يبارك ويتانا يسوس كريستوس بمحرت كنا ما لسيز درينا حنتي زانتا خنقرأكم أب تاريخ يانجي تشوز بحال حوي مصحفتم بيبنا خنكون نخل تاريخه ونسمعينا خنكون نخل ينحكي مش باستر يانجي تشوز بحال أب شاينا زنبر عقل قال إجزابير يمسكن ساوس كوريا زنبر عقل قال يغرفه زنبر عقل قالي سمعنا لنا تاريخه حدا جزي صلوت الناس اللي يقولوا حنت حافتي كانسر بتوع كانسر سلازنا برا كانسر حيوان ناتساقيت متى تصلي اللي تقولوا باستر تصلي اللي مسبولته باستر نزا سبزي اخ تصلي اللي له امبرويد كجبر مس جمره اغزيابير تايلو اي تصلي واي تصلي اللي له تخوينا دايلوس اغزيابير تايلو محرت كتجبر يزلوا محرت جبر بلا عجي باستر دوابيلو እግዚአብሔር አይጸልይላ ይልኒ ምሕረት ክትገብር ከም ዘለክ እግዚአብሔር ይነግረን له ጅና በኸይት አይ ምሕርኒ ኢላቱ ታኹም ከዘይት ምሕሪ ኣነ ኣይ ምሕርን እየ ከመይ ጌርክ ዘይት ምሕሪ እስከ ነቲ ሰብ ጸሊቕ የዘለኽ ቅድሚ ከምጽዮ እስከ ከም ዝግበር እናበለ ስቴፕ ባይ ስቴፕ ብደረጃታት ኣብ ከም ስእሊ ከምዚ እቲ ቅድሚ ሕጂ ዝነበረኩም ርክብ ቅድሚ ትምጽላእኩም ዝነበረኩም ርክብ ቅድሚው ዝነበረ ከመይ ነይሩሉ ቀስና በለ እትናይ ልብ ፈውሲ مسام صلاش عوب بخيات موت أزيا بخيا I forgive him كريف اللهم محير يلهم مسبلت እግዚአብሔር ካኸም ቅጽበት አይኒ ፈውስዋ እንታይ ነይሩስ ታሪኹ መስለኩም ታሪኽ መቸም ባሰሰለባም ክትከሩ ይደለኩም ታሪኽ ካኸ ነግረኩም አለኒ እቲ ታሪኽ ሓደ ተፈትዎ ዝነበረ መንእሰይ ምስ ኣዝኸይድ ዝነበረ መንእሰይ ክምርዓዋት ጽበዩ ዝነበረት መንእሰይ ኣብታ ሃይ ስኩል ሓሊፎም ንዩኒቨርሲቲ ምስከደ እሳ ሰክሪፋይ ጌራ ደሓን ስለዘይ ንኽሎ ንስኻ ዩኒቨርሲቲ ኺድ ኣነ ኸኣ ክሕግዘካ ኢላ ብሙሉ ዘለዋ እናሰርሐት ነቲ ናይት ቤት ምርታ ከፊላ سوغا تماهيرو باتشلرس وديو تخافللو ماسترس وديو تخافللو دكتورس وديو دكتورس مسود غنا امرعه بصحسي نزحافت حديغوس نحن تحافتي تمرل السخا اتا كويتاي تريل قاسو دكتور كوينا حدارو غيرو انا خابزيا انا قاسينغل كوينا እግዚአብሔር تريد لقاتم سبات محرت كنغب እግዚአብሔር كفوسنا دليل ስለዘሎ كنفوس እግዚአብሔር امصيو زلو أنا بزيا نستحي والله نسز ما تشي وأنا قلنا زي ما تشاني بخيات حازن مقرمرا أنزا أبي وتنا زمتو صعبين ون بزي نايتعنا صعبين ون الله محرت زي برسب نايتعنا صعبين ون الله زي محر حمامي زختلو حمامي زختلو إذا سبزيا ننوح جزء حزات توز صنحت تمشرو خوينا أوش تحققات لازدلي زنبرة إكسيابير أملخ محرت بمقبار جنا فوس خمس الله أبز وانزي زتفاعل حمام كل ونا يخل زتفاعل شجر كل ونا يخل زتفاعل سبات تقيمنا حزنا يوم مسانا خن حسب كلنا بشاور ندابلنا نحسبه مسانا خندقس كلنا ندابلو مسانا يدقسو كن كيد كلنا بسرعنا ندابلنا حزنا يوم تشكيمنا كوانا نلعل تشكيمنا سيرنا يوم نخيد سبات كله يخل እግዚአብሔር አምላክ ምሕረት ክንገብር ሓራኽን ወጽ ፍሪደም እትወድ ሓራ ዘውጾ ንስ ውጹ ሓራ እዩ ንምንታይ አባርነት ንማላለስ ብዘይ መምሓርና ክርስቶስ ሓራ አውጽኡና እዩ እሞ ብምሕረት ንማላለስ እቲ ዝምሓረና አምላክ ብምሕረት ክንማላለስ ይደልየና እዩ እግዚአብሔር ይመስገን አምላክ ይባረክ መስተዘሎ ጊዜ ክጎየ ግን برومي معرف عصر تخلت زلو كفر عصر شوعته يا بيري مسكن أبو غشي صبوا عم بواي مخم بقولي دوزي أخاتم
رومي معرف 10 تخلته كفر 10 شوعات سقع 20 حدا نزلو طيب كي الله هريها باسري نو رومي معرف 10 تخلته كفر 10 شوعات سقع فر 20 حدا نزلو نتي أب قدم كل سب صبغ زخون دا حسب مبر نحادقوا كفو أب كن خفو أي تفريوا زكال انت خوينوس بآخاتكم زمتة مس كل سب بسلام نبرو غراتي مفدايحنا ناتيو أنا خفدي يبلغ زيابير صحفي مو نتمعات سي سفرة حدا قلمبر على خاتكم حنا يتفديو لا يخان تتسمى جناب العيو تتسمى وناستيو إذا بمقبار كا جهور حوي أبرسو كتأكبي خا نتأكيد بسناي جير كا سعر رمبر نتأكي أي سعر ريهم ولهم تتصحف نأكي بأكي أي سعره لا يخا أنت تتسمى مقبو اتحنا مفداي حني زي فدي هو نفعت حجز كم زي لكم با يلو قوي زي فرخصايد اللي ذلوا حني زي فدي حنا مفداينا تيش لازم حني زي فدي اوداركم من نقنا كسات كيركم والله بእግዚአብሔር ይመስገን ደስ ዘብል አምላክ ባረክ እዚዩቲ መሰረታው ዝኾነ ናይ እግዚአብሔር አምላክ ቃል ንመሃሮ እና ሙዳ ገጸይ ከይድ ብዙሕ ዝብሎ እኳ ነርኒ ግን ክልተ ዛንታ ከነግረኩም በእንጀረ كودي أنتي تصحف قال ما علتي خن مهارون كن فتين عند عرت وشت ديتيلو حنتي ناي جوسي ماير تبال حفصنات فلتو عندهم أقل قالت نسا كتغلقلي لا مس جمرت هوا قلقلوت مس وصت እግዚአብሔር አምላክ ንመጀመሪያ ዝሓተት እንታይ ነይሩ መስልኩም ምሕረት ግበሪ ምሕረት ጌርኪ ከተገልግሊ ምሕረት ግበሪ ኢሉ لذا محرت بالمستقبلتا كيدا نبوا أبوي لاتو محرت جرالكا الله زجبر كايو كله قديفيه حجقنا محرت جرالكا الله تبلومو أبوا ببخيات بنبعات بجاخي أنا اتنسخر غيب كيوزل لقي كركب ذلي الله يبلا قويتا يسوع كريستوس يقبل تاريخون تايو جوسي ماير أبوا أبصمون حنسب نخلت ميت زاكل عمي سوا تقاسي سوا إذا سقاي إزي لباح ذات النوع تقوى زانيرا እግዚአብሔር አምላክ ግን ምሕረት ክትገብር ከም ዘለዋ እዚ ሁሉ ጸጋ ክትረክብ እንድሕርዳ ኮይኑ ምሕረት ክትገብር ኣለዋ መጽሐፍ ቅዱስና ኣብ ሳሙኤል እንድሕርዳ ኸይድና ንሓዞ ተጥቅስ 24 ካብ ፍቅሪ 17 እስከ 19 ጥራሕ ዘሎ እቲ ሳኦል ሲ ንዳዊት ሲ ቆትሎ ጥራሕ ይዝደሊ ሳኦል ንዳዊት ቆትሎ ጥራሕ ይዝደሊ داوود كان نسأل زقتلو لما قد خندي جزيرة خيبو أبغور كاد رخبو أبغلا يرخبو متشو ساعات كجرموكم تم advisors كا حمقات advisors محرت قبر زي ولا advisors إجزابير أبيد كهيبو كايمو قتلو ترحزبلو إجزابير نعاقا متشيت ساعات فتيرو لمو حج رخيب كايو ترحزبلو داوود كنا أنا خقت لك بزح عدل نيرني أنا نعخاسي እግዚአብሔር አምላክ አቢደ ይብንሎ ከም مختل كنا محرت مريسة الله صلاة خايزبل قوت الله خازهادن يزبل فتوت خايكونن أقلقلتنا እግዚአብሔር سبات أم مصحف قدسنا نريو من الحردا خوينا جبرهارك معرف شد الشيخ أبون كل يسوع كريستوس نبعلو أبوي زقبرو زلوا أي فلتونيم أمو بدلهم أي تحزلهم إنها تفسك إنها تقتلك درب أمني إنها ودقك خلصي محرت مقبر مالتي محرت زيها درب أمني جرم نفس فسخها خلو محرت مقباريو أي مودات أزان تخنقركم باستر نابز جوزهم تسي هذا جزء بيرتراسي أنت أدي
أف دق جزاء ولدا قتيلهم ولا ولدا مسكتوا لا أف دق جزاء انتهي لهم مخا حازن كي تجبري ودي مويتو كي تبلي سب كي تكبي بناي درج جزئي سب تأكيد كي حازن إن حرد أجير كنرس غون ويلخي زبل ملأخت متسوا ودا مويتو حازن آتيا جن بينات رح حزينة بينات رح وجهها نوح جزئي قبل بع ويراتو تسكر كورنيرا إذا حازن إذا أبي وطن أبسجان أزيو مقدات النام صلى خيرو حد جزيجنا برخص قوانين يسوع كريستوس أي محرة أملاخ أبو متصنع يرخبا ويتا يسوع كريستوس مسترخبت إتا أبو متصنع مستقبلت جنا ليتن معلتن أفتمتسان عزخونا قالوا أفتمتسان عزخونا قال جزياب هير كسرة مصحف قدس كتنببن بس جمرت إنها تفوست مزيا تنبركخه أبوي محرتك تردي فغرخ تردي مو نزوم نودي زقتلو وزبلو كلهم محرت يقابر الله إلى ناتنت إيرترا مسكونة توم زقتلو سبات تتحيزهم مالتي ودا زقتلو مستتحزو أفت إسربيت كيدا نتي مريحوهم متي زقتل زنبره انتهي لا تخيدا ودي كل زخونة فليتيه كل زقبر كايا فليتيه حجقنا محرت يقبر لك الله the power of grace the power of mercy حيل محرت ساكن دزيو زي أبوش تقر السعوز زيكل اتمأسارو يكونن تحنا مفدايا يكونن اتمحرتيو أقل قلوت بحنا مفداي أي فتسأمنيو بمحرتي زفتسأم يسوس كريستوس اتحنا مفداي أبانا أي قبرون قنا طلعتو خلنا حدخن في الديز قبانا خلنا بمحرتيو مدحان يرولنا ببتا خرسيان درجان حار حدنا محرت كنقبر هاجر درجان حار حدنا كنقبر قبانا أبقى لقزي زنو حق زي خبينا ولا ويتا يسوس يبارك هاليلويا أملاخ كبري أملاخ متصننا أملاخ محرت واو እግዚአብሔር ተመስገን ወይታና መስገነከ ባረከ ወእግዚአብሔር ለዓለ በል አቦ محرت أملاخ متصننا أملاخ فقري ስለዚህ መሃርካና ነመስገነካለና ዝቃል እዚ مسمعቱ كحبر مسانا كحبر مخطق منا سمعت قال ترح زي كونس قبرت قال كنكون سمعت قال ترح دي كونس فتسمت قال كنكون تصقا كتب زحلنا صليال زيابير صدق ابوي بمحرت كنعبي ابز زلنا الزبن ابز محرت تسايد له زلو الزبن ابز محرت تسايد له زلو غزي املاخي بمحرت هابتام زخونكا ابلبنا أفسيسكا تمحرتكا محارتي محرتك رخبي مو بصانيم كم زبلكا كم تناي صلوت تمرتي زمهاركنا قوينا ممهرنا كريستوس بدلهم كم زحدقنا اللوم بدلنا حدقلنا النبل سبات كنكون نزبدلنا زبلوا كلهم بمحرت كنت أمتهم صلي الله صادق أبوي سلا كل نجار يمسكنا كان يبارك كان الله سلا زوم حواتي هيب كان نزل لخا تمسكن أملاخي أقحو محرت جيركا أقوم كنا الله خامو كابزا ساعات زيا كلاتنا بمحرت كنمالس بمحرت كنبر محرت كنقبر تصقى خير لينا بود خاب يسوع كريستوس يا وندن كنشم آمين أسرين أبزنا جابير باركا يوناس كبرنا أملاخ قبل بنا حزنا يو زقال زنخيت بونستنتن محارتي كقبرنا جابير تصقو خبنا بمحرت فوس خمات بمحرت هوتنا فوس محرت محبر أملاك فوس بمحرت هاجر كتفوس زي محرت زي كابانا خجمر قبل ما عالتي تليفوننا لعلنا ذكرنا يا سب تخيلنا خاب أكل
ምሕረት ክንገብር እግዚአብሔር ይደግፈና ክብርና አምላኽ ይኹን በረኸት ተቀቢልና ክንከይድ ኢና ሎም መዓልቲ ሳንዴይ ስኩል መምሃራን ውሒደናና ስለ ዘለዋ ደቅና ቁርብ ፍኑ ኢሎም ኣለዎ እሞ እቶም ወለዲ ዝኾንኩም ወይኹም ደቅኹም ክትሕዙ ትርእይዎም ንፅርግያ ገጾም ከይከዱ ትሕልዎም ሓደራ ይብል እግዚአብሔር ይባርኽኩም ኣዳውና ልዒልና በረኸት ክንቅበል ኢና እግዚአብሔር ይመስገን እግዚአብሔር ይባርኽኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምንቲ ንጸልእኹም ክትምሕርስ ምሕረቱን ጸጉን ኣባኹም ይብዝሕ እግዚአብሔር ደገ ሰማይ ይኽፈተልኩም ብበረኸት ዕልቕልቕ የብልኩም ምእታውኩም ምውፃእኩም ምትንሳእኩም ምድቃስኩም እግዚአብሔር ይሓሉ ኣብትኸድዎ ዘበለ መጎስ እግዚአብሔር ኣብ ገጽኩም ይኹን እግዚአብሔር ይባርኽኩም እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕል ነፍሲ ወከፍኩም እምብሮ ኣለኹ ተባረኹ ببركة كيدو لحد حدكم بقول اسم الساعة سلام تباهلوا أقول قولتنا ودينا هنا سلام كيدو